كمي تقولوا زغبركم تختاتلتنا زي ميجا ستوديو نايلوم معنتي تحسنا أمريكا ناب مقالة زمالال سازولو انتاي قبسون بزعبا إثيوبيا بلعلو كارتون دوسدو تسقوم تترير مجلس وتعلا بزيكوون جيتشو ازي باندا بدكي كن سحق دينا كن بكي كبل كاب 4 كيلو داست خليو زبل زلو قبطون أبلعل السودان زتقبر متقعتي درون بتري نابي كونيلو CIA موسادن كابولي ناب مغالي من انتاي بلا اتي ابتقراين سودان زلو نايو قدبنا نيرتراخ تقاديو ويس حادقا كونا اري دروناو بزكايرو تعقول لأراريو امتلنا له دحرزا مساقري درون أباداري تبشير طولو أنا جزعان بالعيد حرد أمسي سلامنا حدي أنا جزعان بالعيد حرد أمسي سلامنا حدي عطاي جزعان بالعيد حرد أمسي سلامنا حدي أنا جزعان بالعيد أمسي سلامنا حدي فتح سلام رواد بالله كرك مسلا أتا مرض ودي أي شاري خوب المنسي كسوا أيام أنت هذوي أي شارع خب المنسي كسوا أيام أنت هذي بزح بميديا عيتقلت أن نربسو مناتو أف سمايات تقراي تصعق ناي جت واقعت نفرت ناي درونات كولالان كم زق أني يزارو اللو بفلاي أب كوابيتات ريان علمات عندما بلتسقنا ناي مدافع داب بمكياد ون تقطاخ زقنا سريحتات كايد مسنحون أب قلقل دما أب سيبلاو علامان تريتن ودعت كم زورة داي زقل زلو زانايلوم معالتي نايوق نفرتي أب سمايات مقالة مزنباقنا نبوزحاتي تبقيان عبي مزرارة بزعبها بكوين الله بفلاي تتصعق ناي درونات أب لعلي حوحاتن TDF لعلي كاب لعلي حوحاتن TDF لعن هزبن سراويتن مسنبادن مشبارن عن صار تعدش منقسي زتفت رويك أب بريزيدنت دبرتين مراحي كوينو زتشمولو تريب مرسة تقبار كسعب كم زخل جنرال تادس ورده أبزو صفيح صحف أبزقلت الأوان زكايت زلبو مخانو نهزبن سراويتن سنل بناوي وق فتيركا تقامو أبل علزي حدش بريزيدنت وي بريزيدنت دوري زمرح منقسي نمدر رخص تودب سرحو زلو مخانيم زارو زلو زدما حدا قنيا سعبيد كلهم مخانون زب فلاي اتي جنرال تادس ورده كابسلت أنا يزوردن يلن دبدابي خان حقي نت نايتي بريزيدنت او غيزاو بمحضر كوينو تصنحلو زناوح زي بلو مخانو ابزقلو صلو وان كابتي كابينا اخيبا غيره يلو هاني كال اشكعلال يسرح ابزل ولا يزدما انتي زملكت بوشتي كال تسامعيو منصون اتلي امريكا ابتي ناي كستاي زمالالس دلمو صنيحنا حنقولصينا مقله قبولنا مقله زمالس دول امباسي امريكا انتي علاماي مزناي تسوردن مستحدش منقسي نايتي بريزيدنت دكتور دبرتين زمرح نمقوام دي ويس نعوم نمتنكا دي بزح نغرات صقطات يقبر كم زلي زفلت امريكا متدغاغا من مقاله لوق تسدد كم صنحتن زقونه يكون وق نخيولع صقط نختقبرن كسع باجدان حدفتن نبروتو من كتفرارح صنيحه بفلاي تادس ورده بزي حقاو من قدي ابسلطان كصنيح انما نمسلطاني ايركبن مسبله دما اتكسعب زقل حدقه اشق الو مهلاو ذكريو اتي بدكتور دبري زمرح منقسي حدث افغبان مكتلن قمون بوغن وتادراو دما ستود دبنا استراتيجيك مراحتي لعلوي ازازن جنرال فسامانجوس مكتلو دما جنرال ودي امبيتي كمزته شومي زغل زلو زمال دما تግራይ ናይ ፖለቲካውን قمون منقستاون وتادراون محاوراتا ويك امريحنت وديبا خمزلا يزغل زلو زقونه اهغراو طلقا اتيو مس فيدرال زقرب كونتات انت زي تفطيرو دما تግራይ ديفاكتو منغسي وي ديفاكتو هاجر فطيرالا كبحالي كاليو بزعبا زي بزملكت دما امباسادر اديس عالم باليما ابز حلف السمون اتي استراتيجي ناي تግራይ نابي كم زخي زلون دياسبورا تغارو ابز غلو صلو وان اتي انفتو اميتو نيري اتي ابتي حستو ناي امباسادر اديس عالم تግራይ مس ኤርትራ ሱዳን አምሓራ ኦላን አፋርን ልፍንቲ ከም ዝገበረትን ናይ ሓባር ናይ ወተሃደራውን ጸጥታውን ናይ ድሕነት ስምዕ ከም ተሳምዑን ይገልጹ ብፍላይ እቲ ወደብ ባጽዕን ሱዳንን ክትቆሙኑ ከም ዝቆሉቶም ተጋሩ ድማ አሚቱ ብምንባሩ ንብልጽግና ሕማም ርእሲ ከም ዝኾነውን ብመገድ ጌታቸው ድማ ተሪ መሰ ተግባር ክህቡን እዚ እቲ ንብሎ ጸናሕና ተኣሚኖም ውሽጢ ንዓና ውግእ ኮፍቱና
ይዳሉ ከም ዘለዎ ዝብል በቃ ፕሪኤምፕቲቲቭ ዝዓይነቱ ናይ ፕሮፓጋንዳ መጥቃዕቲ ክገብሩ ተራእዮም በዓል ጌታቸው ረዳ ማለት እዩ እዚ ከምዚ ኢሉ እንከሎ ኣብ ዝሓለፈ ሰሙን ሱዳን ኣብ ማዕስከር ቤንሻንጉል ብዘካይድዎ ናይ ድሮን መጥቃዕቲ ስርዓት ብልጽግና ከቢድ ሞራላዊ መጥቃዕቲ ከም ዝወረዶን ነዚ ሕነ ንምፍዳይ ኢሉ ድማ ኣብ ሱዳን መዕርፎ ነፈርቲ ኣብ ባህር ዳር ተበጊሱ ንዘካየዶ መጥቃዕቲ ንሱዳናውያን ኣመና ከም ዝቁጥዖምን ክሳብ ኤምባሲ ሱዳን ካብ ኢትዮጵያ ክሰሓብ ከም ዝወሰኑን ብመገዲ ወፃኢ ጉዳይ ሱዳንን ወተሃደራዊ ኣፈኛ ሱዳንን ኣቢሎም ድማ ንኢትዮጵያ ኢማራትን ብትሪ ኣብ ርእሲ ምኹናን ተሪር መልሰ ተግባር ወይ ሕነ ክፈዲ ምዃኑን ድማ ገሊፆም እዮም ምዝ ብዝተኣሰር ናይ ግብፂ ወፃኢ ጉዳያት ነቲ ብኢትዮጵያ ወይ ኢማራትን ካብ ኢትዮጵያ ተበጊሶም ካብ ባህር ዳር ኣብ ልዕሊ ካርቱም ዝተካየደ ናይ ድሮን መጥቃዕቲ ብትሪ ኣብ ርእሲ ምኹናን ነቲ ኩነታት ናብ ሓደገኛ ዞባዊ ግጭት ዘምርሕን ኣብቲ ጉዳይ ሃገር ምእታው ነቲ ዞባ ዘለኻኽም ምዃኑን ብትሪ ከጠንቅቕ ተሰሚዑ እቲ ወፃኢ ጉዳይ ሚኒስተር ናይ ግብፂ ብዘይካዚ ዝተገልጸ ኣብ ጎኒ ሱዳን ደው ኢሉ ድማ ንኩሉ ኩነታት ብቀረባ ይከታተሉ ከም ዘሎ ገሊጹ ኣሎ ብዛዕባ እዚ ካብ ባህር ዳር ተበጊሳ ካርቱም መጥቃዕቲ ዝፈጸመ ናይ ድሮናት ናይ ኢትዮጵያ ወናይ ኢማራትን ንብዙሕ ሚድያ ስሕበት ፈጢሩ ጥራይ ዝኾነ ስጋኣቱን ፈጢሩ ኣሎ ክንደይ ሃገራት ከዓ ኣብ ጉዳይ ዝጣልቃ ከኣትዋ ስሕበት ክፈጥር ስለ ዝኾነ ዞባዊ ግጭት ከይለዓል ንብዙሓት ዲፕሎማሰኛታት ኣሻቂሉ ዘሎ ጉዳይ ብወገን ብልጽግናውን ነቲ ናይ ሱዳን ክሲ ብትሪ ኣብ ርእሲ ምንጻግ ኣብ ውሽጢ ትሕዝቶቲ ብመገዲ ወፃኢ ጉዳያት ዝወፀ መግለፂ ሱዳን ነቲ ናብ ትግራይ ዕሱብ ሰራዊት ብምዕጣቕ አንጻር ኢትዮጵያ ብምትቃዕን ከተካይዶ ከም ፀንሕት እዚ ግን ኢትዮጵያ ተዓጊሳ ክትሪኦ ከም ፀንሕትን ብዙሕ ምስቲ ናይ ክልቲአን ሃገራት ዘለና ታሪኻዊ ዝምድናን ሕውነትን ሸለል ከም ዝበለቶን እዚ ሕጂ ዝወፀ መግለፂ ከዓ ሓሶት ምዃኑን ብኢትዮጵያ ዝተካየደ መጥቃዕቲ ከም ዘይኮነን ክገልጽ ይፈትኑ እቶም ብልጽግና ዕሱባት ዝብሎም ዘሎ ድማ ነቶም በአርሚ ሰብዓ ዝፍለጡ ሰራዊት ትግራይ ምዃኑ ዝፍለጥ ኮይኑ ብርክ ዝበሉ ኤሊታት ኢትዮጵያ አቢ እዚ ገለ ዓይነት ናይ ኢማራት ማለት እዚ ጊላ ናይ ኢማራት ኣብ ዘይምልከቶ ውግእ ጎቲቱ የምጻልና ከም ዘሎ ንኢትዮጵያ ድማ ከቢድ ናይ ልኡላውነት ሓደጋ ዝፈጥር ውግእ ጎቲቱ የምጻልና ኣሎ ክብሉ ይነቕፈሉ ብፍላይ እዚ ኣብ ኣሶሳ ከባቢ ወይ ቤንሻንጉል ተደቂኑ ዘሎ ማዓስከር ናይ ኢማራት ብፍላይ እዚ አርኤስኤፍ ካብኡ ተበጊሱ ንሱዳን የጥቅዕ ስለ ዘሎ ብዙሓት ኢትዮጵያውያን ጋዜጠኛታት እዚ ሽግር እዚ ውግእ ከምጻልና ይኽእል እዩ ጎቲቱ ከምጻልና ኢሎም ከጠንቅቑ ጸኒሖም ኣብ ከባቢ ኣባይ ሕዳሴ ብምዃኑ ድማ እቲ ናይ ቤንሻንጉል ማዓስከር ከባቢ ኣባይ ሕዳሴ ብምዃኑ እዚ ንበዓል ግብፂ እውን ተስቡሕ አጋጣሚ ኮይኑ ነቲ ነዚ ኩነታት እዚ ከም ምክንያት ተጠቂመን ከቢድ ሓደጋ ከውርዳ ከም ዝኽእላ ንምትእትታውን ንጣልቃን ከዓ ዓብይ ዕድል ዝኸፍት ምዃኑን እዮም ከጠንቅቑ ጸኒሖም እቲ ኩነታት ንኤርትራውን ብቐጥታ ዝጸልዋ ምዃኑ ብፍላይ ድማ ትግራይን ሱዳንን ናይ ኤርትራ ስትራቴጂክ ደብስ ወይ ከዓ ናይ ወረር ኮሪደር ስለ ዝኾነ እቲ ኢትዮጵያ ኣብ ቅድሚ እቲ ውግእ ደው ምስ በለ ህወሓት ስለምንታይ እዩ ዝዋግኦ ዘሎ እንድሕር ኢልና እቲ ትግራይ ወይ ህወሓት አንጻር ኤርትራ ውግእ ክኸፍቱ ስለ ዝሓንገዱ ኮይኑ እዚ ድማ ትግራይ ድማ ንኤርትራ ናይ ስትራቴጂክ ወራር ኮሪደር ብምዃና ኣብዚ ኤርትራ ይምልከታ ስለ ዝኾነ እቲ ሓደጋ ብቐጥታ ዝጸልዋ ምዃኑ ክግመት ይከኣል እቲ ኣብ ትግራይ ዝካየድ ዘሎ ጻዕቂ ኮለላ ናይ ውግእ ነፈርትን ድሮናትን ኣብይ ንዕጥቅን ዝርግሕን ናይ ፀረ ድሮንን ፀረ ነፈርትን ኣብ ትግራይ ተተኺደሎ ንኽፍትሽን ንኽመዝንን ወይ እውን ንኽተኻትኽ ናይ ድሮናት ኮለላ ብምክያድ ስእላውን ተንቀሳቓስን ምፅንፃን የካይድ እኳ እንተሃለወ እቲ ዝውረ ዘሎ ግና ትግራይ ብፀረ ድሮናትን ፀረ ነፈርትን ጥራይ ዘይኮነ ብዕጥቂ ስንቅን ነዳድን ብመካናይዝን ሓይልን ፍሉያትን ኮማንዶ ተዳልዮም ከም ዘለውን ናይ ውሽጢ ፈላጣት ይሕብሩለው እዚ ነቲ ልፍንታው ስምዕ ወይ ጽምዶ እናብሉ ዝገልጽዎ ናይ ወተሃደራውን ጸጥታውን ናይ ሰሜን ሓይልታት ተደሚሩ ኣብይ ንኤምባሲታት ኣሜሪካን ኤውሮጳን ሕብረትን እስራኤልን ክጠርዕን ክጣራዕን እዩ ዝረአ ዘሎ ዝኽበርኩም ተኸታተልና ንሎም ዝተዳለወ እዚ ነይሩ ክሳብ ብኻልእ ትሕዝቶ ንመለሰኩም ሰሰናይን ጠጥዖሙን የስማዓና እናበልና ወደ ሓንኩም ሜጋ ስቱዲዮ የጊዜያዊ አስተዳደሩ ፕሬዝዳንት ሌተናንት ጀነራል ታደሰ ወረደን ረቡዕ ሚያዝያ 21 ቀን 2018 ዓ.ም ከሪዮት ሚዲያ ጋር ባደረጉት ቃለ ምልልስ
የፈረሰው ምክር ቤት በሳምንቱ መጨረሻ እንደሚሰበሰብና ፕሬዝዳንት እንደሚሰይም ገልጸው ከእርሳቸው ጋር ግን የሚደረግ ርክክብ እንደማይኖር አስታወቁ። የሁኔታዎችን መወጣጠር ተከትሎ የአሜሪካ ኤምባሲ ልዑካን ወደ ትግራይ ሲሄዱ የአውሮፓ ህብረትና የዩናይትድ ኪንግደም መንግስት የፕሪቶሪያ የሰላም ስምምነት እንዲከበርና ከዚህ ውጭ የሚወሰዱ እርምጃዎች አውዳሚ ውጤት እንደሚኖራቸው አሳሰበው። በምዕራባውያኑ ግፊት ይሁን በውስጥ ባለ ችግር ውሉ ባለየ ሁኔታ ህወሓት በሳምንቱ መጨረሻ ጊዜ አስተዳደሩን ለማፍረስ የያዘውን እቅድ ሳይፈጽም ወደ ሌላ ሳምንት ተሸጋግሯል።